ሓደ እዋንሲ ኣበየናይ ጥቕሲ ኣይፈልጥን፣ መንፈሳዊ ጥቕሲ ድዩ ዓለማዊ ኣይፈልጥን እየ፣ ግን እታ ምስላ ቅድሚ ነዊሕ እዋን ሰሚዐያ ነይረ። ደስ ትብለኒ ምስላ ኸኣ። ዝሞተ ከልቢሲ ተገይጹ ነይሩ፣ እቲ ዝሞተ ከልቢ ድዩ ኣድጊ ኣደን ነው። ክልተ ሰባት ምስ ረኣይዎ ተገሪሞም፣ ነቲ ዝሞተ ሪኦሞ መጀመርታ፣ እቲ ሓደ ተቐዳዲሙ ጨንይዎ ኣፍንጭኡ ሒዙ ማለት እዩ። እቲ ሓደ ግን ፍሽኽ ኢሉ፣ ገሪምዎ እቲ ኣፍንጭኡ ዝሓዘ፣ ከመይ ጌርካ ፍሽኽ ትብል ኢልዎ። እንድዒ ኣነ ተቐዳዲመ ንሱ እኒኤ ርእየ፣ ነቲ ጽቡቕ ነገር እየ ርእየ። ንስኻ ኸኣ ተቐዳዲምካ እቲ ሕማቕ ጨኒካ። ስለዚ ነገራት በብኣጠማምታኻ ኢኻ ትጥምቶም ኣብ ዓለም። ፍቕሪ ግን መኣዝና ማዕረ እዩ። ነዚ ፍልልያት እዚኣ ኣብ ሓደ ክትጥርንፍ ትፍትን ፍቕሪ። ፍቕሪ ዘይጥርንፎ ነገራት የለን። ኩሉ ነገር እዩ ዝጥርንፍ። ቋንቋኻ በበይኑ ይኹን፣ ሃይማኖት በበይኑ ይኹን፣ ድላይካ ዓይነት በበይኑ ይኹን፣ ኣብ ቋንቋ ፍቕሪ እንድሕር ኣቲኻ፣ ፍቕሪ ናይ ገዛእ ርእሳ ሚስጥር፣ ናይ ገዛእ ርእሳ ሓይሊ ኣለዋ። ስለዚ ይመስለኒ ከኣ ኣብ ባይብል ክትርኢ ከለኻ፣ እቲ ዝዓበየ ነገራት ልዕሊ እምነት፣ ልዕሊ ኩሉ ፍቕሪ ኢሉ ዝገልጽ። እንታይ ንምባል ኢለ፣ ሓደ ግዜ ኣንታ ኖ፣ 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 ጽቡቕ። ዋላ ከማን ክትቅጽለለይ ዝደልየ ኣሎ። ሓደ ኣሜሪካዊ ገለ ረኺብካስ ብዛዕባ ከምዚታት ትተንተነልካ ነይራ፣ ትንተና ብገለ ደዕለልካ። እወ፣ እወ፣ ደሓን ናብኡ ክመጸካ እየ። ጻዕዳ እዩ እቲ ሰብኣይ፣ ሃይማኖት የብሉን፣ ግን ሂዩማኒቲ ኣለዎ። ጽቡቕ ኣብ ምግባርሲ ድሕር ዘይብል ሰብ እዩ በቃ። ይገርመኒ ነይሩ ሓደ ሓደ፣ እዚ ሰብኣይ እዚ ሃይማኖት የብሉን፣ ጽቡቕ ብምግባር ከኣ ኣብ ቅድሚት ዝስራዕ እዩ። ከመይ ነገራት ተገማጢሉ ዘሎ ኢለ ሓሲበ። እቶም ሃይማኖት ኣለና ንበሃል ኣብ ክፉእ ንዋፈር፣ እቶም ሃይማኖት ዘይብሎም እዚኣቶም ከኣ እቲ ኣምላኽ ዝብሎ ግብሪ እንተ ደኣ ይገብሩ ኮይኖምሲ፣ እዚ ኣምላኽ ንብሎ ንመኔና እዩ ዝቐርብ? ነቶም ኣይነምልኸካን ኢና ዝብልዎ ግን ከኣ ግብርታቱ ዝፍጽሙ ድዩ? ወይስ ነቶም ነምልኸካ ኢና እናበልና ግብርታት ፍጹም ዘይንገብር ናይ መን ይኸውን ኢለስ ይሓስብ ይጭነቕ ነይረ እየ ክብለካ። ሕጂ መወዳእትኡ ግን እንታይ ክብለካ ኢለ፣ ዓለም ኩሉ ግዜ እዚ ሕጂ ኣነ ንስኻን ነዕልለሉ ዘለና ጽባሕ ንግሆ የለን። ሎሚ ካብ ገዛ ወጺኡ ናብ ስራሕ ዝኸደ ጽባሕ ካብ ስራሕ ዘይክምለስ ይኽእል እዩ። ህይወት ከምኡ እዩ። ኣብቲ ዘለኻዮ ግዜ፣ ኣብቲ ዘለኻሉ ሃዋህው ግን ናይ ፖዚቲቭ ሰብ እንተኾንና ጽቡቕ እዩ። ናይ ኣብነት ሰባት እንተኾንና ጽቡቕ እዩ ዝብል ርድኢት እዩ ዘለኒ። ንዓይ ንዓለም ብኸምዚ ከንብባ ይፍትን፣ ዋላ ኣይግበሮ፣ ክዛረበሉ ባህርያዊ ስለ ዝኾነ ግን ክንዛረበሉ ስለ ዝግባኣና እዩ። ሳሙኤል ሓወይ።